ورحسنة نسماعتنا بخبرين ذكرل ورحس لذكونة الله مسانا الله أنت عجبنا الله حينا الله نبل كم هلوان زي مواتيان كم تنسعين هوتن كنين محليتن كم ترها آريام إنسان كسارن فنوتن برهان تاريخن رحسن كم رفتان عرفتن دستان حوسن الله إنا نبل الله نبل كم نبياتن حوارياتن تاركاناتن حلالاتن وفين تبعن كم هلوان زي مواتيان مذكر كامبر برسعقاي حرنا አብጽሕጎ ናይታ ባንዴራ ከስተም ስስንት ጥምትን አብሩባናን ቁርባናን ትልደህን ተቃልሕን አብ አኼባና ትምድርን ትዛረብን አብ ቃናና ትልህን ትዝይምን ዋልታናን ሴፍናን በትርናን መልሓስናን አብ ህዋሳትና ምርአይናን ምስማዕናን ዘይትመክኺኻ ኣንጉዕን ምስጢርን ኣብኡለኻ ኣብኡለኻ ኣብ ቅልስና ምኸተና ኣብ ጉያና ገልና ብድሆና ኣብቲ እንኽዶ ንምነዮ ንዓሞ ንሰርሖ ንዓዮ ኣብትን ሓልሞ ንርእዮ ጸዋግ ዘመን ዝድበዮ ርሁ ምዋእል ንጽበዮ ኣብኡለኻ ኣብቲ ዝጽበዮ ኣብኡለኻ ኣብ ቀረባ ኣብ ርሑቕ ኣብ ውሽጥ መግሃር ተስሕቕ ንያ ትጐልበት ሞራል ተስንኽ ትርጉም ህላዊኻ መሊሱ ዝዓምሳ ምሳናት ስጉም ብማዕረ ኣጽንዕካ ስረ ልሳን ዝመቀረ ኣሰር ኣሰርናት ዘይትፍለ ኣብ ዝኽርናት ነብር ኣብ ሕልናናት ዘይጽወር ትጸውር ዘይስገር ትሰግር ንገደል ትዘልል ንሰልሚ ትተግር ዘይከኣል ትኽእል ዘይከውን ክውን ትገብር ምልኣት ዓቕልን ተስፋን ትፈጥር ኣንታ ጅግና ኣለኻ እንዲና ንብል ኣብ ጸላም ብርሃን ቄንዴል ንጸበባ ተርህዋ ትኽእል ክበጽሐ ትብል ትበቅል መቓልሕ ልሳንካ ኣብ እዝንና ድውል ስጋኻ ርሒቑ ምስልኻ ዘይክወል ሽዑ እንዲና ኣለኻ መሳና ንብል ኣካላትካይ ወሳወሳ ብህርመት ልቢ ቃና መልእትኻ ኣብ ዙርያና ዝንቢ ልዕልታ ትንፋስካ መንፈስካ ይትዓዳ ሞራል ዘበርኽ ይመጽእ ንንሕ ዝፍትን ይትካእ መንፈስ ዘህጥር ይደሄ ዕብራን ዝፈጥር ይስማዕ ሕብርታት ይፍስም ኣንጻር ይትላዕ ኣብ ከምዚ እዋን ዝጫልድ ምርጫ ኸየርአኻ ቅሳነት ህዝቢ ቕሳነትካ ሓጐሶ ሓጐስካ ፍስኽትኡ ስንቅኻ ደስትኡ ደስታኻ ነቲ ኽብሪ ዝግብኦ ህዝቢ ካብ ኳዕናናት ጐይቶት ዝዓቢ መሓሪኻ ትነጽብ ዝወደቕካላ ባይታ ጠልያ ትሓልያ ኣብ መሬት ብሪቕካ ኣኣላፋት ትፈሪ ጸላም ትፈርሁ ኸፋት በሪ ኣለኻ ኢና ንብል ኣብ ዝኽርና ሰፋሪ ትማል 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 ዓስከር ደደቢት ምስ ግንጢ ባህሪኡ ብማዕዶ ዘይንበብ ምስሉ ብሕብኡ ብኽፍኣት ዝልለ ውሉድ ወለዱኡ ኣራት ኪሎ ዘስፈሮ ብድረስዑ ብጥዕሚ ተሰኺሩ ብንዕቀት ተተርቢዑ ኣለኻ ኽንብል ግዲ ሰሚዑ መቓብርካ ረጊጹ ኣፍሪሱ ጐጆኻ ሓወልትኻ ዳህሚኹ ደዊኑ ምስልኻ ንህሮርማ ፀሓይ በቲኑ ዕፅምትኻ ትንፋስካ እሞ መዓሳኡ ነይራ ትንፋስካ እሞ መዓሳኡ ነይራ ትሕቲ መሬት ተደብያ ተቐቢራ ኣይተሰወጦን እምበር ልብና እዩ ምሕዳራ ኣይትቕደድ ኣይትምተር ኣንጉዕና ይሰፈና ሕራንና ግን ገዲዱ መንፈስና ይተዳህለን ንሕና ጐልቢቱ መሊሱ እዩ ዝረዝን ሓወልቲ ልቢ እምበር ንምን ይስቐልና ሽዑ ኢና ኸዓ ህላዊኻ ንኣምና ብግብርኻ ንፍራሕ ብብርሃንካ ኸዓ ንፍራሕ ምዕሮ ኸም ተረኽበ ተጋዊሑ ብስሕለት እንተመጸ ብበሊሑ ብርኪ ከይተዓጽፈ ጭራም ከይተለኽበ ረሃጽ ከይሃፈፈ ንእስነት ከይተመንወ ወለዲ ስድራ እናተፈትወ ኣብ ቀዝሒ ኣብ ህረት ኣብ ገድሊ ኣብ ምረት ብሓደ ቕኒት ብሓደ ህርመት ተሳኒኻ ሓልዮት ብጻይነት ህብኦ ዓተር ጭንጓዓውማ ይትመቅል ካብቲ ድኽነት ርቡሕ ሶ ዘይትብል ሳጓንበር ስም ዓዲ ኣይትዕድል መርሖ ልቢ ህዝብኻ ትዕንግል ስለዚ ኢና ኸዓ ኣለና ኣለኻ ምሳና ንብ ክቡር ዋጋ ኸፊሉ ዘውረሰና ኣጸድ ከም ደርማስ ዝገጥም ኣብ ቅድሚት ዝዓርብ ኣብ ልብና ይስፈር ዝርእቱ ይግሃል መጎስ ንሰማእታት ዓወት ንሓፋሽ ሚልዮን ኣብርሃም ቶሮንቶ ካናዳ